ጥዕና ይሃበለይ ክቡራት ተኸታተልቲ እዚ ደፊደል ቲቪ እናተዳለወ ዝቐርብ ንህልው ኩነታት ዝደስስ መደብ እዩ። መዛግብቲ ኤፕስቲን ካብ ዝሓለፈ ዓመት ኣትሒዙ ኣብ መራኸቢታት ውዝሃን መላእ ዓለም ብፍላይ ድማ ኣብ ኣሜሪካ ኣዝዩ ሰፊሕ ሸፈነ ተገይሩሉ ዘሎ ጉዳይ እዩ። እዚ ጉዳይ እዚ ንዓመታት ከጓሃር ዝጸንሐ ዓብዪ ናይ ወንጀል ዘይሕጋዊ ምስግጋር ሰባት ማለት ሂማን ትራፊኪን ጾታዊ ዓመፅን ፖለቲካዊ ክልውላውን ዘጠቓለለ እዩ። እዚ ጉዳይ እዚ ብፍላይ ኣብ መጀመርታ 2024 ቤት ፍርዲ ኣሜሪካ ምስ እዚ ሰብ እዚ ርክብ ዝነበሮም ሰባት ስም ዝሓዘ ሰነዳት ምስ ዘርግሐ ዳግማይ ናይ ዓለም ውሉእ ኣቓሊቦ ሲዒቡ ይርከብ። ኣብ ማእከል እዚ ጉዳይ እዚ ዝርከብ ሰብ ጄፈሪ ኤፕስቲን ዝተባህለ ሰብኣይ እዩ። ጄፈሪ ኤፕስቲን ካብ ተራ መምህር ናብ ኣዝዩ ሃብታም ናይ ፋይናንስ በዓል ሞያ ዝተለወጠ ኣሜሪካዊ እዩ። ዝያዳ ኩሉ ዝፍለጠሉ ግን ብናይ ፋይናንስ ዓወቱ ዘይኮነስ ንስ ዓለም ለኻዊ መርበብ ንግዲ ጾታን ንስ ጸላውቲ ሰባትን ፖለቲከኛታትን ሃብታማትን ብዝነበሮ ጥቡቕ ርክብ እዩ። ጄፈሪ ኤፕስቲን ብ2019 ሰንኪ ምስ ደቂ ኣንስትዮን ትሕቲ ዕድመ ቖልዑን ዝተተሓሓዘ ናይ ወሲብ ንግዲ ማለት ሴክስ ትራፊኪን ክሲ ተመስሪትሉ ተኣሲሩ እንከሎ ኣብ ቤት ማእሰርቲ ርእሰ ቅትለት ፈጺሙ ከም ዝሞተ ወግዓዊ ጸብጻባት ይሕብር። ኤፕስቲን በዚ ዝተገለጸ መገዲ እኳ እንተሞተ እቶም ንሱ ዝኣከቦም መዛግብቲ ግን ንብዙሓት ፍሉጣት ሃብታማትን ፖለቲከኛታትን ሰበብ ብምዃን ዓብዪ መዛረቢ ሃበስቲ ኮይኖም ኣለዉ። እዞም መዛግብቲ ካብ ሓደ ብ2015 ዝተጀመረ ናይ ሲቪል ክሲ ዝመጹ እዮም። እዚ ክሲ እዚ ብሓንቲ ካብ ግዳያት ኤፕስቲን ዝኾነት ቨርጂንያ ጁፍሬ ዝተባህለት መንእሰይ ኣብ ልዕሊ ጊስሌን ማክስዌል ዝተባህለት ተሓጋጋዚት ኤፕስቲን ዝነበረት ውልቀ ሰብ ዝተመስረተ ክሲ እዩ። እዚ ክሲ እዚ ኣብ መስርሕ ናይ ቤት ፍርዲ ኣብ ዝረኣየሉ ዝነበረ እዋን እቶም ሰነዳት ንዓመታት ተዓጺዮም ድሕሪ ምጽናሕ ትእዛዝ ቤት ፍርዲ ኒውዮርክ ኣብ መጀመርታ 2024 ንህዝቢ ክፉታት ክኾኑ ተገዩ። እዚ ኣብ መንጎ ቨርጂንያ ጁፍሬን ጊስለን ማክስዌልን ዝጀመረ ናይ ቤት ፍርዲ ክርክር ዘይተሓስበ መገዲ ስም ብዙሓት ጸለውቲ ሰባትን ፖለቲከኛታትን ሰበስልጣንን ዘለዎ መዛግብቲ በብሓደ ክስሕብ ጀመረ። ሻቡ ኣቓልቦ ማዕከናት ዜና ድሕሪ ምስሓቡ ድማ ገለን ካብቲ ጉዳይ ስሞም ከንጽኡ ገለን ድማ ነቲ ጉዳይ ተጠቂሞም ስም ካልኦት ከጸልሙ ክሳብ ሕጂ ንቡር ተርእይዎ ኮይኑ ኣሎ። ኣብዞም ፋይላት ኣማይት ስማት ተጠቒሶም ኣለዉ። እዚ ማለት ግን ኩሎም እቶም ዝተጠቕሱ ሰባት ገበን ፈጺሞም ማለት ኣይኮነን። ገሊኣቶም ምስ ኤፕስቲን ብማሕበራዊ ርክብ ወይ ብንግዲ ዝተኣሳሰሩ ፈተውትን መሻኽትን ክኾኑ እንከለዉ ገሊኣቶም ድማ ተራ ሰራሕተኛታት፣ ፓይለታት፣ ኣሳሰይቲ ከምኡውን ጠበቓታት እዮም። ብተወሳኺ ስማት ግዳያት እተን ብኤፕስቲንን መሻርክቱን ዝተሓመጻ ትሕቲ ዕድመ ደቂ ኣንስትዮ እውን ተዘርዚሩ ኣሎ። እዞም መዛግብቲ ከም በዓል ቢል ክሊንተን፣ ዶናልድ ትራምፕ፣ መስፍን እንግሊዝ ልዑል ኣንድሩን ዝኣመሰሉ ፖለቲከኛታት ከም በዓል ኤሎን ማስክን ቢል ጌትስን ዝኣመሰሉ ሰብ ሃብትን ካልኦት ደረፍትን ሳይንቲስትን ስሞም ጠቒሶም ይርከቡ።
ንኣብነት ፕሬዚደንት ሃገር ኣሜሪካ ነበር ቢል ክሊንተን ኣብቲ ሰነዳት ዶይ 36 ብዝብል ቅጽል ዝተጸውዐ ኮይኑ ልዕሊ 50 ግዜ ስሙ ተጠቒሱ ይርከብ። ቨርጂንያ ጁፍሬ ሓንቲ ካብተን ግዳያት ኤፕስቲን ክሊንተን ምስ ክልተ መንእሰያት ኣዋልድ ኣብ ደሴት ኤፕስቲን ርእዮ ክትብል እውን ቃላ ሂባ ኣላ። ይኹን እምበር ክሊንተን ነዚ ይኸሕዶ ብወግዑ እውን ክሳብ ሕጂ ዝቐረበሉ ክሲ የለን። ካልኣይ ኣብነት ካብ ንጉሳዊ ቤተሰብ ዓዲ እንግሊዝ ዝኾነ ልዑል ኣንድሪው እዩ። ሕጂ እውን ቨርጂንያ ጁፍሬ ከም ዝመስከረቶ ኤፕስቲን ልዑል ኣንድሩ ከም ተገልጋሊ ኣረኪብኒ ክትብል ተዛሪባ። እዚ ጉዳይ እዚ ንጉስ ዓዲ እንግሊዝ ቻርለስ ሳልሳይ ንኹሉ መዝነትን ማዕርጋትን ልዑል ኣንድሩ ክቕንጥጦ ኣገዲዱ ይርከብ። እቲ ቀንዲ ዘሕዝን ክፋል ናይ መዛግብቲ ኤፕስቲን እቲ ኣብ ልዕሊ ትሕቲ ዕድመ ደቂ ኣንስትዮ ዝተገበረ ጾታዊ ዓመፅ እዩ። ጊለን ማክስዌል እተን ትሕቲ ዕድመ ኣዋልድ ናይ ስፓ ሰራሕተኛታት ክትኮና ይኽን ብምባል ካብ ቤት ትምህርተንን ካብ ድኻ ከባቢታትንን ኣታሊላ ብምውሳድ ነቲ ርኩስ ዕላማ ትምልምለን ከም ዝነበረት እቶም መዘገብቲ የረጋግጹ። ድሕሪ ምምልማላ እተን ኣዋልድ ናብቲ ዓመፅ ዝግበረሉ ደሴት ይውሰዳ፣ ፓስፖርተን ይምንዝሓ፣ ብተደጋጋሚ ክዕመፃ ይግደዳ፣ ከምኡውን ንኻልኦት ሓየላን ፈተውቲ ኤፕስቲን ከገልግላ ይእዘዛ ነበራ። ብተወሳኺ ካብቲ ቦታ ንኸየምልጣን ነቲ ዝግበር ዘሎ ጉድ ክየቃልዓን ድማ ኣብ ትሕቲ ምክትታል መንግስትን ፖሊስን ምዃነን ስነ ኣእምራዊ ጸቕቲ ይግበረለን ነበረ። እዚ ኩሉ ተግባራት ኤፕስቲን ኣብ ደሴት ካሪብያን ኣብ እትርከብ ሊትል ሴንት ጄምስ እትበሃል ናይ ልሕቲ ደሴት እዩ ዝትግበር ነይሩ። እዛ ደሴት እታ ቐንዲ መዐንደሪት ናይቲ ጽዩፍ ተግባራት ከም ዝነበረት ይእመን። ብዙሓት ሰብ ጸጋ ሰበስልጣንን በታ ሎሊታ ኤክስፕረስ እትበሃል ናይ ልሕቲ ነፋሪት ኤፕስቲን ተጻዒኖም ናብዛ ደሴት እዚኣ ይበጽሑ ነይሮም። ኣብዛ ደሴት ሓደ ሰማያዊ መስመራት ዘለዎ ወርቃዊ ኣኽሊል ዝደፍአ ሰማያዊ ቤተ መቕደስ ተባሂሉ ዝፍለጥ ሚስጥራዊ ህንጻ ኣሎ። ብዙሓት ሰባት እዚ ህንጻ እዚ እቲ ዋና ጾታዊ ዓመፅ ዝፍጸመሉ ሚስጢራዊ ክፍልታት ዘለዎ ከም ዝኾነ ይዛረቡ። እታ ደሴት ብዘመናዊ ካሜራታትን ናይ ድምፂ መቕድሒ መሳርሒታትን ዝተመልአት እያ ነይራ። እዚ ድማ ኤፕስቲን ንኹሉ ምንቅስቓስ ኣጋይሹ ይከታተሎ ከም ዝነበረ የርኢ። ምንቅስቓስ ኣጋይሹ ከም ሰነዳት ብምሓዝ ድማ ኣብ ዝድለዮ ግዜ ብመልክዕ ጸለመ ክጥቀመሉ ይፍትን ነይሩ ዝብል ጥርጣረታት እውን ኣሎ። እታ ናይ ብሕቲ ነፋሪት ፖለቲከኛታትን ኣዘናጋሕትን ብምጽሓን ካብ ኒውዮርክን ፓሪስን ናብዛ ደሴት ቀጻሊ ትመላለስ ነበረት። ናይዛ ነፋሪት ናይ በረራ መዝገብ ማለት ፍላይት ሎጉስ እዩ እምበኣር ነቶም ናብ ደሴት ኤፕስቲን ዝበጽሑ ዝነበሩ ኣጋይሽ ንምፍላጦም ቀንዲ መረዳእታ ኮይኑ ዘሎ። መዛግብቲ ኤፕስቲን ካብ ውሽጢ ኣሜሪካ ሓሊፎምን ኣብ ዙርያ ዓለም ንዘለዉ ፍሉጣትን ጸነውቲ ሰባትን ኣነቓኒቖም ይርከቡ። ብዙሓት ስማቶም ኣብቶም መዛግብቲ ዝሰፈረ መራሕቲ ሃገራትን ኣውፈርትን ተመራመርትን ብዓይኒ ጥርጠራ ክረኣዩ ጀሚሮም ኣለዉ። ኣብዚ ድሒሩ ዝተዘርግሐ ፋይላት ኤፕስቲን ስም ሃገራት ኤርትራን ኢትዮጵያን ምጥቃስ እውን ኣብ መንጎ ሕብረተሰብ ምብራቕ ኣፍሪካ ኣዘራራቢ ኮይኑ ኣሎ። ብፍላይ እኳ እቲ ኣብ ሓደ መዝገብ ኣብ 2018 ምስ ፕሬዚደንታት ኢትዮጵያን ኤርትራን ዝርርብ ከም ዝተገብረ ክልቲኦም ፕሬዚደንታት ማለት ኣብይ ኣሕመድን ኢሳያስ ኣፈወርቅን ምስ ቻይና ዘለዎም ርክባት ከቋርጹ ከም ዝደልዩ ከምኡውን ኤርትራን ኢትዮጵያን ተደሚረን ሓንቲ ሃገር ናይ ምዃን ተኽእሎአን ኣዝዩ ልዑል ምዃኑ እቲ መዛግብቲ ኣስፊርዎ ይርከብ። ስም ሓደ ሰብ ኣብዚ መዝገብ ዝተረኽበ ጥራይ ገበነኛ እዩ ማለት ኣይኮነን።
ብዙሓት ሰባት ብዘይፍላት ወይ ብንግዳዊ ጉዳይ ምስ ኤፕስቲን ይራኸቡ ነይሮም እዮም። ጉዳይ ጀፈሪ ኤፕስቲን ጌና ኣይተዛዘመን ዘሎ። ብዙሓት ግዳያት ጌና ፍትሒ ይጽበያ ኣለዋ። ብዙሓት ስማት ድማ ገና ካብ ተሓታትነት ኣምሊጦም ይርከቡ። እዚ ፋይላት እዚ ሓቂ ንምውጻእ ዝተገብረ ዓብዪ ስጉምቲ እዩ። መዛግብቲ ኤፕስቲን ኣብ ድሕረ ገጽ ሚኒስትሪ ፍትሒ ኣሜሪካ ንሓፋሽ ህዝቢ ቁሉዕ ኮይኑ ኣሎ። ነዚ መዛግብቲ እዚ ክትምልከት ምስ እትደሊ www.justice.gov/epstein ዝብል ኣድራሻ ብምጥቃም ነቲ ብሚልዮናት ዝቑጸር ፋይላት ክትምልከት ትኽእል። ክቡራት ተኸታተልቲ ነዚ መደብ እዚ ክሳብ መወዳእታ ምክትታልኩም ኣዚና ነመስግን። ኣብ ቀጻሊ ዝህልወና ትሕዝቶታት ንምክትታል ናብዚ ቻነል እዚ ሳብስክራይብ ክትገብሩ ድማ ብኽብሪ ንዕድም። ከምኡውን ነዚ ትሕዝቶ እዚ ላይክ፣ ሼር ብምግባር ናብ ካልኦት ኣብ ምብጻሕ ክትተሓባበሩና ብትሕትና ንሓትት። ኣብዚ ትሕዝቶ እዚ ብፍላይ ኣብ መደባትና ድማ ብሓፈሻ ዘለኩም ሓሳባት ኣብ ቦታ ኮመንት ርእይቶኹም ክትገድፉልና ከም እትኽእሉ እውን ክንሕበር ንፈቱ። ኣብ ካልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላም።